ኤቭሪቲንግ ንሱ ዝገብሮ ዘሎ ምስ ኤርትራ ኮምፔር ኮንትራስት ይገብሮ ኣሎ። እሱ ጥራይ ዘይኮነ ፕሮፓጋንዲስትስ ናቱ ብብዝሒ ዝጥቀምሉ ክሊፕስ ኢና ንርኢ ዘለና። ኢትዮጵያ ዓመታዊ ሓንቲ ኤርትራ እናወሰኸት እያ ትኸይድ ዘላ እዩ ዝብል ዘሎ። ዝዓበየ ናይ ደገ ሓወላ ዝግበረሉ ወይ ህዝቢ ናይቲ ሃገር ናብ ሃገሩ ዝሰድድ ማለት እዩ። ስለዚ ግብፂ 36.5 ቢልዮን። ዋው፣ that's a big deal, man. እዚ ዓቢ ገንዘብ እዩ። Figures from the World Bank show remittance to sub-Saharan Africa are projected to reach a staggering $105 billion this year. Egypt recorded a record $36.5 billion in remittances in the 2024-2025 fiscal year. Egypt's remittances surged dramatically, starting in the second quarter of 2024, with figures then reaching $29 billion. ከም ትሪእዎ ዘለኹም Africa's top remittance destinations፣ ናይ ኣፍሪካ ዝዓበየ ናይ ደገ ሓወላ ዝግበረሉ ወይ ህዝቢ ናይቲ ሃገር ናብ ሃገሩ ዝሰድድ ማለት እዩ። ስለዚ ግብፂ 36.5 ቢልዮን። ዋው፣ that's a big deal, man. እዚ ዓቢ ገንዘብ እዩ። ናይ ፎሬን ኢንቨስትመንት ክንድዚ ክትረክብ ኣይትኽእልን ኢኻ። ማለት ዓቢ ገንዘብ እዩ ዝርከብ ዘሎ ካብ ግብፂ። ናይጄርያ 21 ቢልዮን ናይ ኣሜሪካ ዶላር ኢና ንዛረብ ዘለና። ኬንያ 7.8 ቢልዮን። ካብዘን ኩለን ዓባይ ሃገር መን ኣላ? መን ትርእዩ ኣለኹም? ኢትዮጵያ። Where is ኢትዮጵያ? ኣየለን ኣብዚ ዳታ እዚ፣ ኣብዚ ሓበሬታ እዚ ኣይትመፅን ኢትዮጵያ ብዙሕ ግዜ። ስለምንታይ እዮም ኢትዮጵያውያን ብብዝሒ ከለዉ ዘይመፅእ እንድሕር ኢልካ፣ I don't know. Maybe እቲ ባንኪንግ ሲስተም ናቶም ስለ ዘየተኣማምኖም፣ maybe እቲ culture of sending money is not there። ንሱ ንግደፎ። What about Eritrea እንድሕር ኢልና ድማ፣ ኤርትራ ንእሽተይ ሃገርን ውሑድ ህዝብን ስለ ዝኾነ እምበር፣ ኤርትራዊ እውን ይሰድድ እዩ። ግን ኣነ ካብ ናተይ መረዳእታ ክነግረኩም ከለኹ፣ ኣብ ካልእ ሃገር ዘለዉ፣ ንኣብነት ኣነ ኣብዚ ኤውሮጳ ኣብ ስዊስ ክቕመጥ ከለኹ፣ ምብራቕ ኤውሮጳውያን ብዙሓት እዮም ኣብዚ ዘለዉ። ካብ ቱርኪ ጀሚርካ ዝኹሉ ኢስት ኤውሮጳ፣ ኮሶቮ ድዮም፣ ኣልባንያ፣ ክሮኤሽያ ድዮም፣ ሰርቢያ ድዮም፣ ገለመለ ብዙሓት እዮም ዘለዉ። ዝበዝሐ ገንዘቦም ኣብ ዓዶም እዮም ዝሰድዎ። ስለምንታይ እዮም ዝሰድዎ? ምክንያቱ ኣብ ዓዶም እዮም ገዛ ዝገዝኡ፣ ኣብ ዓዶም እዮም ኣብ ባንክታት ገይሮም። ምክንያቱ እቲ ባንክታት ናቶም ልክዕ ናይ ኤውሮጳ ስታንዳርድ ዘለዎ እዩ። ግን እንታይ ረብሓ ኣለዎም ሰብ? ኣብ ዓዶም እቲ ገንዘብ ናይ ምግዛእ ዓቕሚ ናቱ ብዙሕ እዩ። ሞር ዌልት ድማ ኣብቲ ዓዶም ከማዕብሉ ይመርፁ ካብ ኣብ ስዊስ ክገብሩ። ኣብ ስዊስ ኣይገብሩን እዮም የብለክን እየ፣ ግን ብዙሓት ካብኣቶም ኣብ ዓዶም ብብዝሒ እዮም ዝገብሩ። ግብፃውያን ሕጂ እቲ ቁጠባ ደሓን ዝኾነ ደረጃ ዝበፅሐ ስለ ዝኾነ ግብፃውያን የስ ኣብ ዓዶም ሪል ስቴት ክገዝኡ፣ ገለ ክገዝኡ፣ ገለ ክገዝኡ፣ ብዙሕ ገንዘብ ንስድሮኦም ንደቂ ሓትኖም ዝሕውልዎ ኣይመስለንን። እዚ ገንዘብ እዚ ንነፍሶም እዮም ዝሕውልዎ። ዋላ ኣብ ኬንያ እንተኾነ ሰብ ንነፍሱ እዩ፣ ንነፍሱ ገዛ ክገዝእ ድዩ፣ መሬት ክገዝእ ድዩ፣ ኣብ ቢዝነስ ክብገስ ድዩ፣ ገለ ክገብር ድዩ፣ ዋላ እውን ሴቪንግ ኣካውንት ድዩ፣ ኣብ ዓዶም ይገብሩ። እዚ ካልቸር እዚ ድማ ሞር እቲ ነገር ድማ ኢሚዲየትሊ ስሙዝሊ ካብ ኒውዮርክ ክትሰድድን ክትመልስን፣ ንኣብነት ካብዚ ንኤርትራ ሰዲድካ ካብ ኤርትራ ድማ ኢሚዲየትሊ ክትመልሶ እንተደሊኻ ኣብኡ ከለኻ ብኦንላይን ማለት እዩ፣ ደዊልካ ሪጋ ጌርካ ባንኪ ከይድካ ዘይኮነ፣ በዓል ከምዚ ንገብሮ ዘለና ዲጂታሊ ገንዘብካ ኣብቲ ዘለዎ ሃገር ኮይንካ ካብዚኣ ኮይንካ ጠቅጠቅ ኣቢልካ ትመልሶ ናብቲ ትሰዶ። ከምኡ እንድሕር ኮይኑ ክኸውን እዩ ድማ፣ ከምኡ እንድሕር ኮይኑ ኤርትራውያን ብዙሕ ገንዘብ ኣብ ዓዲ ከቐምጡ ምኽኣሉ። ገለ ኣለና ሕጂ ሰብ ኣብ ኤርትራ እኮ ባንኪ ክትከፍት ትኽእል ኢኻ ይባል። እወ ይከኣል እዩ፣ ግን እቲ መስርሕ ናይ ምኽኣል ገና ገና ብዙሕ ስራሕ የድልዮ ኣሎ። ስለምንታይ? ተወዳዳሪ ክንከውን ኣለና። ስሙዝ ዝኾነ ባንኪንግ ሲስተም ከነማዕብል ክንክእል ኣለና። ሰባት ካብቲ ባንክ ኣካውንቶም ኢሚዲየትሊ ክሰድውሉ ዝኽእሉ፣ ካብ ኤርትራ ድማ ከውፅእሉ ዝኽእሉ። ንኣብነት ገሊኹም ሕጂ እዚ እኮ ገለ ኤርትራ ኣብ 95፣ 94፣ 96 ብፍላይ ናይ ወፃኢ ሸርፊ ከም ድሌትካ ትእቱን ተውፅእን እዩ ነይሩ። ከም ድሌትካ ትእቱን ተውፅእ። ከይድኩም ኣንብቡ። ነይርዋ ኤርትራ። ሓድሽ ነገር ኣይኮና ንሓትት ዝነበርና፣ ንሓትት ዘለና። ዝነበረ እዩ እዚ። ኤርትራ ኩሉ ዝነበረ ኢና ንሓትት ዘለና። ኣክቹሊ እቲ ዘበን ጥልያን ከሎ ዝተገብረ ዘይኮነስ፣ እዚ መንግስቲ ኤርትራ ካብ ሳሕል መፂኡ መጀመርያ ክገብሮ ዝኸኣለ ኢና ንዛረብ ዘለና። ስለዚ ቀደም ዝግበር ዝነበረ ስለምንታይ ሕጂ ክግበር ክድገም ዘይክእል እዩ እቲ ሕቶ ናይ መብዛሕትና ዘሎ። እዚ ከዓ መብዛሕትኡ ግዜ እንታይ ይብሉኻ፣ ከምዚ ክትሓትት ከለካ ገለገለ ሰባት ማለት እዩ፣ ይግበር እኮ እዩ፣ ኢድኩም ክትሕውሱ ኣለኩም። Now we have to be very competitive። ንነፍሲ ወከፍ ነገር ተወዳዳሪ ክትከውን ክትክእል ኣለካ። ተወዳዳሪ ንክትከውን ድማ ግዜ ይወስድ ይርዳእኒ፣ ግን ክንብገስ ኣለና። እቲ ተበግሶታት ድማ ትራንስፓረንት ክረአ ኣለዎ፣ ክንገር ኣለዎ፣ ክዝረበሉ ክኽእል ኣለዎ፣ ሓበሬታ ክወፅእ ክኽእል ኣለዎ። ነዚ እንድሕር ጌርና ድማ ኣብ ደገ ዘለና ዓቕሚ ሰብ ናይ ኤርትራ ንኤርትራ ክቕይራ ይኽእል እዩ። ኣነ እምነተይ ከምኡ እየ። ወርቂ ኣለና፣ ፖታሽ ኣለና፣ ኣገዳሲ እዩ እዚ። ንኤርትራ ዝቕይራ ግን ደገ ዘሎ ሓይሊ ከም ድሌቱ ክተዓፃፀፈሉ ዝኽእል ባይታ ምስ ተፈጥረ፣ እዚ ድማ ነታ ኣብ ኤርትራ ዘሎ መንእሰይ ይኹን ህዝቢ ማሕዲግካ ወይ ገዲፍካ ዘይኮነ ንዕኦም ከርብሕ ብዝኽእል መንገዲ። እዚኣ እያ ናተይ ሪቶ። ሕጂ ናብዞም ድራማ፣ ፖለቲካዊ ድራማ ናይ ዞባና። ኢትዮጵያ ኦልሬዲ ትልቅ ናት እኮ። የት ነው የምታድገው? በአፍሪካ ሁለተኛ ትልቁ ፖፑሌሽን እኮ ናት። በዓለም እኮ 10ኛዋ ናት። ትልቅ ናት። በነገራችን ላይ በየዓመቱ ኢትዮጵያ 3 ሚሊዮን ሰው ገደማ ትጨምራለች። በየዓመቱ አንዳንድ ኤርትራ ትጨምራለች። በየዓመቱ። እና ኢትዮጵያ በየዓመቱ ሀገር እየጨመረች ትልቅ የሆነች ሀገር ካደገች ምን ትሆናለች ከተባለ፣ ካደገች ታግዛለች። ሌላ የምታደርገው ነገር የለም። ከም ትሪእዎ ዘለኹም ኤቭሪቲንግ ንሱ ዝገብሮ ዘሎ ምስ ኤርትራ ኮምፔር ኮንትራስት ይገብሮ ኣሎ። እሱ ጥራይ ዘይኮነ ፕሮፓጋንዲስትስ ናቱ ብብዝሒ ዝጥቀምሉ ክሊፕስ ኢና ንርኢ ዘለና። ኢትዮጵያ ዓመታዊ ሓንቲ ኤርትራ እናወሰኸት እያ ትኸይድ ዘላ እዩ ዝብል ዘሎ። እቲ 3 ሚልዮን እዩ ህዝቢ ኤርትራ ገምጊሙ ዝዛረብ ዘሎ። 3 ሚልዮን ምዃኑ ህዝቢ ኤርትራ ብርግፅ ዝተጨበጠ ሓበሬታ የብሉን፣ ግን he doesn't care። ሓቅነትን ጭብጥን ሒዝካ ምዝራብ ኣገዳሲ ኣይኮነን። ብሓፈሻ ዋላ እውን ፕሬዚደንት ኢሳያስ ኣብ ዘረባ ናቱ ከምታት እዩ ዝጥቀም። 3 ሚልዮን ምዃኑ እቲ ህዝቢ እዩ ዝዛረብ፣ ህዝቢ ኤርትራ ማለት እዩ። ኣነ ኩሉ ግዜ ፃውዒት ናተይ ህዝቢ ኤርትራ ንክበዝሕ ካምፔይን ዘይንገብረሉ ምኽንያት ስቲል ኣይርዳእንን እዩ። በት ኣቢ ስለ ዝበለና ወይ ገለ ኣይኮነናን። ህዝቢ ኤርትራ ክብርክተሉ ዝኽእል ሓደ ዓብዪ ኣርእስቲ ጌርና ክንሰርሕ ኣለና እየ ዝብል ኣነ። ንምንታይ ኣምፅኦ ዘለኹ እዚ ብዝሒ ህዝቢ ናቱ ንምንታይ ክጥቀመሉ ይሓስብ ከም ዘሎ ክነግረኩም ስለ ዝደለኹ እየ። ሊስን ኣብዚ። ለአሜሪካ ሞታለሁ የሚሉት ጠቅላይ ሚኒስትር አብይ የአሜሪካው ፕሬዝደንት ላቀዱት ፕሮጀክት ሰራዊት እንዲያዋጡ መጠየቃቸው ተሰማ። በጋዛ ለሚሰማራው ሰላም አስከባሪ ጦር ኢትዮጵያ ጦር እንድታዋጣ የተጠየቀው በአሜሪካ የውጭ ጉዳይ ሚኒስትር በኩል ነውም ተብሏል። የአሜሪካ ሰላይ ነበርኩ የሚሉትና ለአሜሪካ እሞታለሁ፣ ከአንዳንድ አሜሪካውያን የተሻለ አሜሪካን አውቃታለሁ ሲሉ ለዘ ኒውዮርከር የተናገሩት ጠቅላይ ሚኒስትር አብይ የአሜሪካው ፕሬዝደንት ባዘጋጁት የጦር ሰራዊት ዘመቻ ላይ ኃይል እንዲያዋጡ መጠየቃቸው ተነግሯል። የእስራኤል የመገናኛ ብዙሃን እንደዘገቡት ከሆነ በተገባደደው ሳምንት የመጀመሪያ ቀናት አካባቢም የአሜሪካው የውጭ ጉዳይ ሚኒስትር ማርኮ ሩቢዮ ለጠቅላይ ሚኒስትር አብይ አህመድ ስልክ ስለዚ ከምዚኣ ንሰምዓ ዘለና እዚ ብኣርቲክል ደረጃ እውን ወፂኡ ነይሩ። ብዙሕ ኣርቲክልስ ወፂኡ ኣሎ ነዚ ዝገልፅ። እንታይ እዮም ዝብሉ ዘለዉ? ኣብይ ኣሕመድ ምናልባት ሓሳብ ልቡ ከም ዝሰመረሉ ኢና ንርኢ ዘለና። ንኣሜሪካ ካብ ገለገለ ኣሜሪካውያን ንላዕሊ እየ ዝፈልጣ ብምባል ንሓደ ጋዜጠኛ ናይ ኒውዮርከር ታይምስ ዝነገሮ ኣብ ዶኩመንታሪ ነይሩ ኣሎ ክሳብ ሕጂ። ሕጂ ድማ ንኣሜሪካ ይፈትዋ ጥራይ ዘይኮንኩስ ክዋጋኣላን ክወድቀላን ከማን ድልው እየ። I can fight and die for America ኢልዎ። ንሃገሩ ዘይኮነ፣ ንኢትዮጵያ ዘይኮነ፣ ንኣሜሪካ ክዋጋኣላ፣ ክዋደቐላን ክሞተላን ድልው እየ ኢልዎ። ስለዚ መጋበርያ ንምዃን ሰርቲፊኬት ዘለዎ ሰብ ምዃኑ ኢና ንርኢ ዘለና። ምናልባት እታ ኣርቲክል ደንጉዮም ስለ ዘንብብዋ እዮም መስለኒ። ሕጂ ኣብ ዝሓለፈ ማርኮ ሩቢዮ ናይ ኣሜሪካ ፎሬን ሚኒስተር፣ ፎሬን ሰክረተሪ ናይ ኣሜሪካ ደዊሉላ ኣብ ዝነበረ፣ ብዙሕ እውን ሓበሬታ ዘይወፀሉ ዝነበረ፣ እንታይ ኢሎም ነዚ፣ መን ኢኻ ትብሎ፣ ንኣብይ ኣሕመድ ሰራዊት ንክሰድድ ከም ዝሓተቶ እዩ ዝንገር ዘሎ። እዚ ሰራዊት ድማ ንምንታይ ዝኸውን እዩ? ኣብ ቃዛ ከም ዓቃብ ሰላም ክኣቱ ዝኽእል ወታደራዊ ሓይሊ ክግበር ኣለዎ ዝብል ዘረባ ስለ ዘሎ፣ ናብዚ ቦታ እዚ ዝኸዱ ሰራዊት ይድለዩ ስለ ዘለዉ፣ ሰራዊት ንኸተበርክት ኢትዮጵያ ብዓይኒ ኣሜሪካ፣ ብኣሜሪካ ፃውዒት ቀሪብላ ወይ እውን ተሓቲታ ከም ዘላ እዩ ዝንገር ዘሎ። Now, this can mean many things። እዚ ነገር እዚ ብዙሕ ትርጉም ክህልዎ ይኽእል እዩ። ብርግፅ ኣብይ ኣሕመድ ንኣሜሪካ ሰርቭ ንክገብረላ ዝኽእል ዕድል ክደሊ ነዊሕ እዋን ደልዩ እዩ። ሓንጎፋ ኢሉ ከም ዝቕበሎ ፍሉጥ እዩ። እዚ ብዝሒ ሰብ ኣለኒ ኢሉ ዝጀሃር ድሕሪ ኮይኑ ሸቕለት ኣልቦነት ጥርዚ እዩ ዘሎ። ስለዚ ብፍላይ እቲ ወታደር ዘሎ ኣብቲ ብልፅግና ይኹን ኣብ ካልእ ናይ ኣሜሪካ ወታደር ኮይንካ ንእስራኤል ክትከይድ ኢኻ እንድሕር ኢሎሞ ብሪጋ ከም ዝመፅእ ፍሉጥ እዩ፣ ደሞዝ ስለ ዘሎ ማለት እዩ። ስለዚ እንታይ እዩ ዝብል ዘሎ? እቶም ናብ ዓቃብ ሰላም ኮይኖም ከም ወታደራት ዓቃብ ሰላም ኮይኖም ኣብ ቃዛ ክኣትዉ ዝኽእሉ ድማ እስራኤል ክትፈትዎም ክትክእል ኣለዋ እዩ ዝበሃል። ስለዚ ኢትዮጵያውያን ብትኽክል ኣብ መጋበርያ ክኾኑ ዝኽእሉ፣ ንእስራኤል ድማ ከገልግልዋ ዝኽእሉ ክኾኑ ከም ዝኽእሉ ርግፀኛ ስለ ዝኾነ፣ ወይ ርግፀኛ ክትኮን ኣይትኽእልና፣ ክግመት ዝኽእል ስለ ዝኾነ፣ እዚ ጉዳይ እዚ ንዶናልድ ትራምፕ ቆላሕታ ናይ ኣሜሪካ ንክረክብ ዕድል ክህቦ ከም ዝኽእል ዘጠራጥር ኣይመስለንን። ዋላ እውን እኮ ክሳብ ሕጂ ዕግርግር ኣይትግበር እዮም ዝብልዎ ዘሎ እምበር ቆላሕታ ናይ ኣሜሪካ እኮ ኣብ ጎኑ እዩ ዘሎ። ሕጂ እውን ሓቂ ንምዝራብ ኣሜሪካ ንዶናልድ ትራምፕ ንኣብይ ኣሕመድ ሕማቕ ጌራቶ ኢልካ ክትዝረብ ኣይክእልን እዩ። እዚ ኩሉ ካብ IMF ን ወርልድ ባንክን ዝክዖ ዘሎ ገንዘብ ናይ ኣሜሪካ ድሌት ስለ ዝኾነ እዩ። ምክንያቱ ኣሜሪካ ቪቶ ፓወር ኣለዋ ኣብ ክልቲኡ፣ ኣብ IMF ይኹን ወርልድ ባንክ ክኸይድ ንዝኽእል ገንዘብ ጠጠው ከተብል ምሉእ ዓቕሚ ኣለዋ። ስለዚ ናብ ኣቢ ዝኸይድ ዘሎ ድሌት ናይ ኣሜሪካ ስለ ዝኾነ እዩ። ስለዚ እዚ ንኣብይ ኣሕመድ ተስፋ ሂብዎ ዘሎ ክኸውን ከም ዝኽእል ፍሉጥ እዩ። ኮንፊደንስ ኣለዎም ማለት እዩ፣ ሓቂ እንድሕር ኮይኑ ማለት እዩ። ብርግፅ ምስ እስራኤል ዘሎ ካልኣይ ድማ ንዑ ትዝውር ዘላ ብዓብዩ ኢማራት ስለ ዝኾነት፣ ኢማራት ድማ ምስ እስራኤል ብቐረባ ትሰርሕ ዘላ እያ። ናብ እስራኤል ከም ዓቃብ ሰላም ክኣቱ ዝኽእል ድማ ሰራዊት ብሰብ ክመፅእ ዝኽእል ካብ ኢትዮጵያ ናይ ምምፃእ ዘሎ ተኽእሎ ዝዓበየ። እዚ ኩሉ ናይ ሕርሻ ዶ ናይ ገለ ዶ ዝበሃል ኮንፈረንሳትን ሳሚትን ኣብ ኣዲስ ኣበባ ዝግበር ዘሎ እኮ እቲ ኔትወርክ ናይዚኣቶም ዝሕግዞም ዘሎ እዩ። ነቲ መንግስቲ፣ ነቲ ናይ ብልፅግና መንግስቲ ኢንፊጅን ንክረክብ፣ ገንዘብ ንክረክብ፣ ኣታዊ ንክረክብ እሞ ካብ ምውዳቕ ንክድሕን ብዙሕ ዓይነት ድጋፍ እዩ ዝገብረሉ ዘሎ። ኢማራት ወይ እውን ካልኦት ኤሮጳ ይድግፉኻ ክብሉ ከለዉ ገንዘብ ጥራይ ኣይኮኑን ዝህቡኻ፣ ገንዘብ ክትረኽበሉ ዝኽእል ዕድላት ድማ ይኸፍቱልካ። እዚ እንታይ ማለት እዩ? እዚ ኮንፈረንሳት ኣዲስ ኣበባ ጎደናታት ኣፀራርዩ ኣፀባቢቑ ገለመለ ገይሩ ኣሎ፣ ግን ኣታዊ ክትረኽበሉ ከቢድ እዩ። ስለዚ ኣታዊ ንክረክብ እንታይ ይገብሩሉ ኣሎ? ብዙሕ ኮንፈረንሳት ናብኡ ከም ዝግበር፣ ሳሚትስ፣ ዋላ እዚ ኮፕ 2032 ድዩ ዋላ 2030 ዝበሃል ድዩ ዋላ 27፣ I don't know፣ ናይ ክላይሜት ሳሚት ዓቢ ሳሚት እዩ። ብዙሓት ዴሌጌሽንስ ዝመፅዎ እዩ፣ ናይ መዓልታት እዩ። ስለዚ ንሱ ኣብ ኣዲስ ኣበባ ክግበር ስለ ዝኾነ፣ ሕጂ ድማ ኣፍሪቃዊ ሕብረት ይኹን ባንኪ ልምዓት ኣፍሪቃ ይኹን UNDP ይኹን ኩላቶም እቶም ኤጀንሲስ ምስ ኢትዮጵያ ክሰርሑ ምዃኖም ብዙሕ ፅሑፋት ይወፅእ ኣሎ፣ ንሪኦ ኣለና። ስለዚ ከም ንሪኦ ዘለና ቆላሕታ ናይ ምዕራባዊ ዓለም ይረክብ ከም ዘሎ ንሪኦ ኣለና። እቲ ኣብ ባህር ዳር ዝተገበረ ምስ ፋኖ ንዕረቕ ኣለና እውን ንሳ ኣካል ናይቲ ድራማ እያ። ምክንያቱ ሰላም ከም ዘለዋ ነታ ሃገር ከተምስል ስለ ዘለካ ዝግበር ዘሎ እዩ።